سلام زخبركم تخاتلتي ميرونسات نلو معنتي قريبي يزلو تحسو دما زيادة نولدن نتوم بحجي كتولدو التحسبون نبرت جرمن زملكتي مالتيو ازي سلازي كلاتكم تقماتو جرمن من البعض دي تفولت اوخت كونو سلتخلو انت فريدكم مصبو زي تفولت اوتهم كحجزكم سلازخل حدا زوت مصنعت له مالتيو ازي مصنعت دما ابلكيشن انستراكشن زوت ناشونال اديوكيشن زوت او ريبورت اي مالتيو ازي ريبورت انتاي ازبل بخمي كنريو لنا انتاي كنغبر لنا من البعض حسابي ابو كفتني يغريتا سلازي اتوم زي ولدكم بفلاي توم زولدكم مجمرتا ولدي نزا فيديو كلاتكم كتسمعوا حساب موداتا يلابو تسفاي يقبركا قال نجر تحجزوكم تخون انا هجي انتي زقبر زلخو ابزي ناي جيرمن مش زروخكو انفورميشن حبريتا كم تقصال زقبرو تنتانن كالئن يهب يقرب مالتيو سلازن لو معنت مريت يزلخا ارستي وي دمان لو معنت زاربل دولي يزلخا بزعبا قلعن تمرتن زملكتي اب جيرمن اتمصنعت انتي زبل بحصر زبله ابز زغلصو زلو اب هاجر جيرمن سلسته عينت كم تخلاتكم تفلطو سلسته عينت قد تمرتي يزلو اب تمرتي اذا دما كاب اب كبابي 10 عمت كاب 10 حساب 10 تقلتا اب زلو مبزحتو غزي ابو يدارغات وسانتات وسد مالتي اتقداماي تمرتي جيمنازيوم نبلو خون كلو اذا دما نابنا اكاديمي مالت ناب يونيفرسيتي درجه زوسد مالتي اتحدخا ريال شوليو اذا خا اتي ناب مبزحتو نابناي فوكيشنال ويكا نابناي مويا تمرت خوينو من الباتون فردر ستادي ولا بتمويا خوينو ግን ቃል ቀጻለ ተወሳخ ትምርቱን ዝወስዲ ማለት እዩ እቲ ሳልሳይ ድማ ሃብት ሽሎ ኮይኑ እዚ ድማ መብዛሕቱ ግዜ ናቱ ፎከስ ኣብ ቮኬሽናል ወይ ካ ኣብ ሞያዊ ትምርቲ ወይ ኣብ ሞያዊ ፓዝ ደተኮረ እዩ ማለት እዩ እዚ መንገድ እዚ ሰለስተ እዩ ዘሎ ሕጅብ ጀርመን ነዊሕ ዓመታት እንታይ ሽግር ተፈጢሩ ጸኒሕ መሲልኩም ኣብ ቤት ትምርቲ ቶም ቆልዑ ምስ ጎበዙ ምስ ከዱፍት ቤት ትምርቲ እንዳዓበይ ይخዱ ከለው እቶም መምሃራን አክንዲ እንታይ ኣብዚ ጽሑፍ ማለት እዩ زيادة عن منفعتهم زي كونه نابز كابزن سلسته ذهبنا المرجعس نابي كأتو خمزلهم زيادة عفت منفعتهم زي كونه زيادة اب باك جراوند نايسدروهم اتو كيروم ريكومند يغورن ولدي انتاي مالتي زي حدا ممهر نورمالي بتسرع نتوم تمهارو دار ايوم يخيدمو ابي زيادة خدم معزخل انتاي كغبر يخيل كا نتوم ولدي ريكومند يغبر از نورمال مالتي اب جيرمن جن بفلاي اب غلغل ستيتات انتاي شغرالو مسيلكم نتوم قلعو اسخا اتوم سدرا نايتوم قلعو ناي يونيفرسيتي درجه ناي ديغري زلووم كاب يونيفرسيتي درجه ويكا ميبي ون هافتامات انت خوينو زموصو قلعو كونون كلو زياده توم ممهران ريكومند زغبرو ني جيمنازيوم ناب يونيفرسيتي درجه معناتيو نسخا جن ودخا معرت ناب يونيفرسيتي كخيد بوتنشال አለው ወይ አቅም ለው ወስተባህለ ቆልዓ ክንሱ ከሎ ወድኻ ማለት እዩ ክሌቨር ከሎ በሊሕም ከሎ ትምርቱ ንፍዑን ከሎ ዋላ ነጥብ ደሰይ ማምጽዮም ከሎ ንዓኻ ግን ሓደ ስደተኛ እንትኾንካ መብዛሕቱ ግዜ ካላይ ነገር ካ ናይ ዩኒቨርሲቲ ናይ ዲግሪ ዘይብልካ ገለ ከምዝ ሎው ክላስ ዝበሃል ምሻሎ ኣብ ሶሳይቲ ከምዝ ኸማና ዓይነት እንትኾንካ ድማ ነትወላዲ እንታይ ሪኮመንድ ይገብርዎ ወድኻሲ ናብ ሪያል ሽለ ወይ ካ ናብ ሪያል ሽለ ወይ ካ ናይ ናፍቲ ሃብት ሽለ ዝብልዎ ክኸይድ ኣለዎ ይብልዎ ሕጂ ተቆልዓ ግን ፖቴንሻሊ ጂምናዚየም ከይዱ ብዳታ ሳይንቲስት ዲዩ ብኢንጂነሪንግ ዲዩ ብዳክተሬት ዲዩ ብዙኾነ ክምረቕ ዘኽእሎ ብቕዓት ኣሎ ግን ናይቶም ወለዱ ባክግራውንድ ነቲ ቆልዓ ዝያዳ ኣክንዲ ብመንፈዓቱ ብድሕረ ባይታ ናይ ወለዱ ይፍረድ ማለት እዩ እዚ ድማ ሓደ ካፍቲ ኣብ ጀርመን ሽግር ኮይኑ ዘሎ ማለት እዩ መብዛሕቱ ግዜ ናይ ዩኒቨርሲቲ ዲግሪ ዘለዎም ወለዲ ዝወለድዎም ወይ ዝዕበይዎም ቆልዑ ዝያዳ ሪኮመንድ ይኾኑ ማለት እዩ ሕጂ መብዛሕቱ ግዜ እቲ መምህር ሪኮመንድ ይዝገብረካ መብዛሕቱ ግዜ ፎርስ አይገብሩካን እዮም ግን ምናልባት ናይ ነጥቢ ናይ ፈተናታት ተወሳኺ ማሕለኻታት ክገብሩልካ ይኽእሉ ይኾኑ ዝያዳ ቶም ወለዲ ትፈልጥዎ ግን ሪኮመንድ ክገብሩ ከለው እቲ ወለዲ መብዛሕቱ ግዜ ተወላዲ ነቲ መምህሩ ስለ ዝኣምን እንታይ ኢልና ንሓስብ ንሕና ኦኬ زوديس ناب ريال شليلو مو هابت شليلو مو ريال شليلو مو سلازنا ابو خن كيد علنا إلهم يحسبوا تا جيمنازيوم او موي كلان إلهم يدمدم
እቶም ናይ በሓቂ ነዚ እንድሕር ተረዲእኩም ግን ኖ ወደይ ነጥብ ምፅኡ ብቕዓት ኣለዎ ዓቕሚ ኣለዎ ነጥብታቱ ትሪእዎ ኣለኹም ከመይ ጌርኩም ኢኹም ካብ ጊምናዚየም ምኻድ ተትርፍዎ ዘለኹም እንድሕር ኢልካ ግን እቶም ወለድኹም ዓይነት ምርጫ እንተወሲዶም እቲ ቆልዓ ናብ ጊምናዚየም ይቕፅል ማለት እዩ ሃብቱ ዘኸ ኩሉ ኣብ መወዳእታ በዝኾነ በቲ ትምህርቲ እንዴት ኣገዳሲ ናይ ሞያ ኸውን ክእል ናይ ጊምናዚየም ግን እቲ ቆልዓ ፖቴንሻል እንከለዎ ዓቕሚ እንከለዎ ንምንታይ ጊምናዚየም ዘይቅፅል ኣብ ጀርመን እዚ ፀገም ዝሎ ማለት እዩ ኣብ ስርዓተ ትምህርቲ ጀርመን ሓደ ካብቲ ፀገም ኣፈላላይ ኣሎ ማለት እዩ እዚ ክንብል ከለና በላሕትን ክሌቨርን ዝኾኑ ቆልዑ ብሰንኪ ናይ ስድሮም ኩሉ ግዜ ይተርፉ ማለት ኣይኮነን እቶም ስድሮኦም እንድሕር ተቃሊሶም እንድሕር ዳኖ ወደይ ጊምናዚየም ኢሎም ይኸዱ እዮም ግን ኣብዚ ወፂኡ ዘሎ ሪፖርት ግን መብዛሕትኡ ግዜ እዞም ከምዚ ዓይነት ሰባት ክስታይ ይኾኑ ማለት እዩ መብዛሕትኡ ግዜ ኣብ ጀርመን ይብል ኣብዚ ሕጂ እቶም ኢምፖርታንት ዲሲሽንስ ካብ 10 ክሳብ 11 ኣብ ዘሎ ግዜኦም ዝውሰዱ ማለት እዩ ስለዚ ናይቲ ቆልዓ ዓቕሚ ኣብዚ ንብሎ ዘለና እንተኮይኑ ፀገም ኣይምፅእ ወድኻ ግን ዓቕሚ ከም ዘለዎ እንዳፈለጥካ ወድኺ ዓቕሚ ከም ዘለዎ እንዳፈለጥኪ ብሰንኪ ዘይምፍላጥና ግን ንደቅና ኣብ ጊምናዚየም ከይዶም ዳክተርስ ዳታ ሳይንቲስት ኢንጂነሪን ካልእን ከፅንዑ ዝኽእሉ ዝነበሩ ብሰንኪ ናትና ነቲ ምርጫ ኣሜን ኢልና ምቕባልና ግዳያት ክኾኑ ይኽእሉ እዮም ስለዚ ናተይ ርእቶ እንታይ እዩ ኣብ ጀርመን ወይ ብሓፈሻ ኣብ ስደት ብዙሕ ማሕለኻታት ኣለና ብፍላይ እቶም መንእሰያትናትና ማለት እዩ ገሌና ክንመሃረሉ ዝግባአና ወሊድናሉ ገሌና ክንወልደሉ ዝግባአና ተማሂርናሉ ገሌና ክንሰርሓሉ ዝግባአና ዓንዲርናሉ ገሌና ክንዕንድረሉ ዝግባአና ሰሪሕናሉ ኩሉ ማለት እዩ ገሊኡ ገለ ሕጂ እዚ ዓይነት ባክግራውንድ ስለ ዘለና ኣብ ርእስላታ ተወሰኽታ ድማ እቲ ድሕረ ባይታና ኣብ መፃፃና ከምቲ ኩላትኩም ትፈልጥዎ ስለዚ ይሕግዘና ከም ተወሳኺ ሓቂ ንምዝራብ ነብስና ንምዕባል ኣተሓሳስባና ንምዕባል ኣብቲ ዘለና ዓዲ ነገራት ከመይ ይኸይዳሉ ሕጂ እንታይ ዝብለኩም ዘለኹ እቲ ናይ ኣተሓሳስባ ናይቲ ዓዲ ገለ ካልቸር ከዓ ጥልቕ ኢልና ስለ ዘይነኣትዎ ዝበዝሕ ግዜ ግዳያት ንኸውን ኢና ስደተኛታት ብፍላይ ኣብ ጀርመን ከዓ እቲ ነገር ቁሩብ ታፍ እዩ ከቢድ እዩ ኣብ በዓል ዓዲ እንግሊዝ ይሓይሽ ይኸውን ኣብዚ ግን ታፍ እዩ ሕጂ ኣብቲ ቤት ትምህርቲ ዘጋጥሞም ንደቅና ተፅዕኖታት ኣብ ቦትኡ ኮይኑ እዚ ከዓ ዝኽዕለኩም ዝፀናሕኩ ተወሳኺ ኣሎ ማለት እዩ ስለዚ ኩላትኩም ወለዲ ኩላትኩም ተመወሊድኩም ዘለኹም እቶም ክትወልዱ እውን ትደልዩ ብጀካቲ ደቅና ሕጂ ክዛረበሉ ዘይደሊ ማለት እዩ ብዙሕ ምበልኩም ግን እቶም ወለዲ ጾርኩም ይርዳኣኒ እዩ ሓላፍነትኩም ይፈልጦ እየ ስለዚ እቲ ደቅኹም እንታይ ይስምዖም ኣለውን ከም ትፈልጡውን ይግምት እየ ሕጂ ኣነ ንዑ ምዝራብ ማለት ሰቒልካ ቁስሊ ምትንካፍ ካልእ ትርጉም ዘለዎ ይኮነ እዚ ነገር እዚ ግን ቁስሊ ይኮነ ገለ ይኮነ እዚ ናይ ምርጫ ጉዳይ ጥራሕ እዩ ስለዚ ክትመርፁ ከለኹም ክንመርፅ ከለና ጥንቃቐ የድልየና ማለት እዩ ደቅና ምስ ብቕዓቶም ምስ ሕልምታቶም ምስ ተኽእሎታቶም ምስ ራእይታቶም እንከለው ብሰንኪ ዝወሃበና ሪኮመንዴሽን ናይ መምህር ሪኮመንዴሽን ማለት ሲ ከምዚ ክስታይ ገብሩኻ ኤንፌሉም ንዓኻስ እዚ ይሓይሽብሉኻ እሞ ስኻ መምሃራን እንዲዮም እሶም ይፈልጡ ኢልካ ነቲ ዴሲሽናቶም ሓራ ኢልካ ትቕበሎ ማለት ስለዚ ኣብ ከምዚ ህሞት ጥንቁቓት ክንከውን ይነግረና ማለት እዩ እዚ ወፂኡ ዘሎ ሪፖርት ወይ ከዓ ዝተገይሩ ዘሎ ስታዲ ወይ ከዓ እዚ ብዛዕባ እዚ ጉዳይ ዘፅንዑ ከምኡ እዮም ዝብሉ ዘለው ስለዚ እዚ ነገር እዚ ክሳብ ዝመሓየሽ ክሳብ ሓደ መዓልቲ ምምሕያሽ ዝግበረሉ ንደቅና ዝያዳ ኣበይ ከድምዑ ይኽእሉ ኣበይ ከብሉ ይኽእሉ ናትና ሓላፍነት ምዃኑ እውን ክንፈልጥ ይግባኣና ማለት እዩ ከምዚ ዓይነት ተመሳሳሊ ዜናታት ኣብ ጀርመን ኣብ ዝርከበሉ እዋን መዓልታዊ ኢንፎርም ክገብረኩም ክፍትኔ እቶም ነዚ መደብ ዝትከታተሉ ድማ ኣብ ኮመንት ሕቶታትኩም ክትፅሕፉ ትኽእሉ ኢኹም ምክንያቱ ነቶም ኣብ ጀርመን ነዊሕ ዓመት ዝገበሩ ዝያዳ ናተይ ከዓ ኣፍልጦ ዘለዎም ሰባት እውን እንዳ ዓዶምኩም ፅየ ብዛዕባ ህሉ ኩነታት ጀርመን ዝተፈላለየ መደባት ክገብረ ስለዚ ፕሊዝ ሕቶታትኩም ኣብ ኮመንት ግደፉ እዚ ነገር እዚ ድማ ንዓኹም ብፍላይ ነቶም ወለዲ ኢምፖርታንት ስለ ዝኾነ ንኸማኹም ሰባት ሸር ጌርኩም ኣብ ፅሕሎም ይቐኒየለይ ኣብ ቀፃሊ ብካልእ መደብ ክሳብ ንራኸብ ሰናይ ቅነ ንኹላትና